أرأس تزينام مركب لوسي ويد ما دنكناش محبل سب ساينس يلون من العالم بزعبة مدرنان زحلفنا يوم ملك هيوة النمفلات زخالة فلما يكون تاتي قبلو قدما مينستر دكتور أبي أحمد قريتوم بهراو بانك إثيوبيا لومي سرعة محدرة شرف وطعي من محاشو فليتو وطعي إسرائيل بتشعت كتماتات دوبا وليبانوس لعلمت قعد 5 فتصمت تقليتهم سلام دعنا بالليز خبركم تملكتنا كاب اي تي في مدب قانقوا تغرني على تو مع زينا خاب ساعه جميرون ابو خم كبريو مع زينا انا مرحبنا زريت بري حبيركم كصنيحه فلما حصر زيناتات مركب لوسي ويد ما دنقناش محبرسب ساينس إلوون ملا عالم بزعما مدرنان زحلفنا يوم ملك هيوتن نمفلات زخ على فلما يكون تاتي خبلو قدما منيستر دكتور ابي احمد قليطوم ات مركب بزحات حتوتات ملسن بزحات حتوتات حدش حتوتات زلعلن نتخون بتوم حتوتات ونبزحات مرمرات ما بقس مخانو كساب حزي قطلو لخبلو قدما منيستر دكتور ابي احمد حبيرام تزامات زينا ابي مدر عفار 3.5 مليون عامت عدم زوطرت لوسي كاب تركب لهم زبن 5 عامت مليوا نحنا إثيوبيان لوسي دنك نشيلنا نتوعا عفارتو تدما بوانقوم هيلو ملي يبلوا ترغمو دما موادادرتي زي بلا اونجو مالتيوم لوم معلتي قريت اكل لوسي تلخبلو مبل 5 عامت ملكتو بتسناد امرها قبري ترخيبنا لوسينا هاجرنا حدقن توريزمن مسحاب هافتيام بمخان دما حبرو هافتنا نزخنا عود توريزم تحبابيرنا نسرح يقبلنا خبلو مكتل قدما منيستر ايتا تمسكن درونا قالت أمام منغستي مس زناب كرامات تزاميدون حدقات تقالعي ابزخون خبابتات زنبرو زيغاتات ادلاي طنقان خغبرو اتحساسيبوم ግልጋሎት ኮሙኒኬሽን መንግስቲ ኣብ ዘውፅኦ መግለጺ ምስ ኣብ ኢትዮጵያ ምሳበ ክራማት ዘሎ ዝናብ ተዛሚዱ ኣብ ውስናት ከባቢታት ኢትዮጵያ ብዘጋጠመ ጋስ መሬትን ምምላእ ማይን ምኽንያት ህይወት ብዙሓት ዜጋታት ሓሊፉ እዩ ሓደጋ ጉድኣት ኣካልን ዕንወት ንብረቱን ኣጋጢሙ ኢሎም ትማል ምሸት ኣብ ክልል ሲዳማ ከባቢ ግሽሬ ጉዱሞ ናሞ ሆሞ ብዘነበ ሓያል ዝናብ ምኽንያት ብዘጋጠመ ጋስ መሬት ህይወት 6 ሰባት ሓሊፉ ዝበለት መግለጺ ሓደጋ ጉድኣት ኣካልን ዕንወት ንብረቱን እውን ከም ዘጋጠመ ሓቢሮም بتوسخ بكل محرم محدار واجمرا بهرسب بجلب عربات كذا زقعز وزنبرو سبات بمخنيات مملأ ماي بزقات محدقة هو سبات تفيلهم بمخانو منكس فيدري بمخنيات حدقة نستوقدوا زيقات استسمع عام حزن قليج يوم نسدر أمون صنعة 8 يوم حبر السب زوان كرامات مخانو بمجنزب نتمسلسل حدقات تقال عبزخون خبابتات زنبرو زيقاتات على يتنقان خجبرو أتحساسي بلهم أمريكا زبالت عنات أنت أنكرون قطبان مهنات بمنجست إثيوبيا استجبر ما محش قطبات تجبرون خون اسم حزوة المعات بمتحبار كم تدقف عرقا جدام إذا جاز مرحو كيدا شرفوز أي كبيدي خنبر استزابع ماكرو قطبات هاجر نمتجان وسان سوقم تخمس خنا إمباسي أمريكا بإثيوبيا أبى محبرة ميديا جتوب زجاو حمل اختجاليتهم أمريكا استجبر ما محش قطبات تجبرون خون اسم حزوة المعات بمهان حاجز كم تجبر تي إمباسي أبى ملختو عرقا جدام بيت مخري كل أمحارة شاد شايزور زبن سراح سالسة عامات مبل شامناي سرع قبايو كتما بحر دار مسلات جميرو ات بيت مخري كعب عسران كلتن كساب عسران حاموشن حملة كلتشحن 16 عام تمرت أبزا كايدو سرع قبايو أبصاب أكلات فتسامتي بجت عامات كلتشحن 16 برسم محدار تخلل
ኣይታረጋ ከበደ ቀሪቡ ክዝተየሉ እዮም እቲ ጉባኤ ቃለ ጉባኤ መበል ሸውዓይ ስሩዕ ጉባኤ ብምጽዳቕ እዩ ተጀሚሩ ዘሎ እቲ ቤት ምኽሪ ብቶም ዝቐርቡ ጸብጻባት ብሰፊሑ ድሕሪ ምዝታዩ ከም ዘጽድቖም ተጽቢት ይግበር እቲ ቤት ምኽሪ በጀት መፈጸሚ ትልምታት ልምዓት በጀት ዓመት 2017 ትኽልል መርሚሩ ከም ዘጽድቕ እውን ተጽቢት ኣሎ ኣብ መወዳእታ እውን እቲ ቤት ምኽሪ ዝተፈላለዩ ሽሞታት ብምሃብን ቀጻሊ ኣንፈታት ብምቕማጥን ስሩዕ ጉባኤ ከም ዝዛዝም ኣብቲ ዝወፀ መርሃ ግብሪ ተገሊጹ እዩ ቤት ምኽሪ ክልል ዓፋር ንበጀት ዓመት 2017 ልዕሊ 12.8 ቢልዮን ብር በጀት ኣጽዲቑሎም ቤት ምኽሪ ክልል ዓፋር ኣብ ሳልሳይ መዓልቲ መበል ሳልሳይ ስሩዕ ጉባኤኡ በጀት ትኽልል ኣጽዲቑ እዩ እቲ በጀት ናብ ቤት ምኽሪ ዘቕረቡ ሓላፊ ቢሮ ገንዘብ እቲ ክልል ኣይተ ኣሕመድ መሓመድ ከም ዝኾኑ ድማ ተሓቢሩ እዮም ኣይተ ኣሕመድ መሓመድ ኣብዚ እዋን እቲ በጀት ካብቲ ክልል ካብ ዝእከባታውን ካብ መንግስቲ ፌደራል ካብ ዝወሃብ ድጎማን ከምኡውን ካብ ካልኦት ፍልፍላትን ከም ዝርከብ ገሊጾም እቲ በጀት ናይ ሕብረተሰብ ጸገማት ንምፍታሕ ዘኽእሉ ስራሕቲ ንምስራሕ ከም ዘኽእሉ እውን ሓቢሮም ስለዝኾነ እውን ኣብቲ ክልል ንበጀት ዓመት 2017 ዝውዕል 12 ቢልዮን 870 ሚልዮን 588,792 ብር ኮይኑ ጸዲቑሎም ኣብ ክልል ሲዳማ ዞባ ማእኸላይ ሲዳማ ልዑል ዝናብ ዘስዓቦ ሓደጋ ምህማም መሬት 6 ሰባት ህይወቶም ሲኢኖም ኣብቲ ዞባ ግሸሬ ጉዱ ሞናሆሞ ተባሂሉ ኣብ ጽዋዕ ከባቢ ትማል ብዘነበ ዝናብ ምኽንያት ብዘስዓቦ ጋስ መሬት ህይወቶም ካብ መንጎ ዝሰኣነ ሰባት ብተወሳኺ ኣብ ልዕሊ 6 ሰባት ጉድኣት ኣካል ከም ዘጋጠመ ተገሊጹ ጉድኣት ዘጋጠሞም ወገናት ሓገዝ ሕክምና ይረኽቡ ከም ዘለው ዝገለጸ መንግስቲ ትኽልል ተወሳኺ ደገፍ ንምሃብ ኮሚሽን ኣመራርሓ ስራሕ ስጋት ሓደጋን سأكلت تابو نبت خباب مرحم تحبيرهم نسيب رؤسا محدار كل سيدامو يتدستالي دامو استسمعهم حزن قليج أميهم سلازغونا يتدستالي دامو زم حلالفهم الاخت حزن بتحدقا هيوتهم نايسانو بيتساب صناعة تمنيهم من قصة تخلل قبو دقاف يقبر كم زلو بمحبار عبا كالوت كبابتات تمساسلت أقامات كقاتم سلازغولو حبر الساب عاد لايت انقان خقبر التحساسي بوم ممحدار كسما أديس أبا بمخنيات أبزوبا قوفا زقات أما حدقا مهمان مريت قدات زقات أما موغانا زوعل دقفا بكال أيزور للحمسان حدا مليون بر دقفا بركيتوم إذا دقاف استركبو رأسا ممحدار تخلل دوبوب إثيوبيا يتطلهم كبدا اتم ممحدار نزقابرو دقفا مسكينوم اتم ممحدار كسما اتحدقا كاب زقات مجميرو بقوننا ألو زبلو اتوامر رأسا ممحدار منقستات وزعي كللات ብዙሓት ትካላት ፍሉጣት ውልቀሰባትን መላ ኢትዮጵያውያንን ኣብ ጎንና ኣለዉ ኢሎም እዚ ዝተገብረ ደገፍ ብምምስጋን ተጠራኺሩ ክቕፅል ድማ ፃውዒቶም ኣቕሪቦም ኮሚሽን ሃገራዊ ዘተ ኢትዮጵያ በክልል ጋምቤላ ምስተፈላለዩ ክፋላት ሕብረተሰብ ዝተወከሉ ተመረፅትን ዝምልከቶም ኣካላትን ዘተ ምትእኻብ ዛዕባ ምክያድ ጀሚሮም ኣብቲ ኸይዲ ምትእኻብ ዛዕባ ካብ ኩሎም ዞባታትን ወረዳታትን ትኽልል ከምኡውን ካብ ምምሕዳር ከተማ ጋምቤላ ዝተውፃፅኡ ልዕሊ 1300 ተወከልቲ ሕብረተሰብን ካልኦት መዳርግቲ ኣካላትን ይሳተፉ ኣለዉ ኮሚሽነር ኮሚሽን ሃገራዊ ዘተ ኢትዮጵያ የተመላኩ ወልደ ማርያም እቲ ኮሚሽን ኣብ ዝሓለፉ እዋናት ብርክት ዝበሉ ስራሕቲ እናሳለጠ ከም ዝፀንሐ ገሊፆም ኮሚሽን ሃገራዊ ዘተ ኢትዮጵያ ነፃን ዘይሻራውን ትካል ህዝቢ ኢትዮጵያ እዩ ዝበለቶም ኮሚሽነር ተጣይሸሉ ዕላማ ንምዕዋት ጠንኪሩ ከም ዝሰርሑ ነረዲኦም እቲ ኮሚሽን ኣብዚ ሕዚ እዋን ከይዲ ምትእኻብ ዛዕባታት ከም ዝጀመረ ብምግላጽ ኣብ ክልል ጋምቤላ እውን ንዝቕፅሉ 7 መዓልታት ዝጸንሕ ከይዲ ምትእኻብ ዛዕባ ከም ዝተጀመረ ምግላጾም ካብ ኮሚኒኬሽን እቲ ክልል ዝረኸብናዮ ሓበሬታ የመላኽት ማድዜና ናውፅሪ ሕዝር ድማ ብዝርዝር ናምንሪኦም ጉዳያት ክንሓልፍ ብሔራዊ ባንኪ ኢትዮጵያ ሎ መስራዓት ምሕደራ ሸርፊ ወፃኢ ምምሕያሹ ፍሊጦም
منجستي وزعتات وان سججرم ممحياش شرف وزعات زسعب وزعتن نمقناس حجز 10.7 بليون دولار زقمت حجز ገንዘብ ካብ መዳርግቲ ወጻኢ ምርካቡን ኣመሓዳሪ ብሄራዊ ባንኪ ማሞ ምህረቱ ገሊጾም እዮም ጌታቸው አለሙ ተወሳለው ፖለቲካዊ ለውጢ 2010 ዓመተ ምህረት ሲዒቡ መንግስቲ ብዙሓት ተግባራት መመሓየሺ ኢኮኖሚ ምክያዱ ተገሊጹ ኣብ ዝሓለፉ ዋናት ዝተዋህለሉ መሰረታዊ ጸገማት ኢኮኖሚ ንምፍታሕ ንዝሓለፉ 6 ዓመታት ሪፎርም እናገበረ ከም ጸንሐውን ኣፍሊጡ ጽዕንቶ ዕዳም ገና ብዙሕ ስራሕ ዝጠልብ ናህር ዋጋ ስእነት ስራሕ ምዝሓል ለውጢ ትሑት መፍረያይነት ዘፈር ትሑት ኣፈጻጸማ ፕሮጀክታት ልምዓትን ብኽነት ሃፍትን ዝተረከብናዮም ቀንዲ ዕዳታት ኢኮኖሚዮም ክብልውን መንግስቲ ኣረዲኡ መንግስቲ ትማሊ ሓፈሻዊ መምሕያሽ ኢኮኖሚ ኣመልኪቱ ዝሃቦ መግለጽ ሲዒቡ ብሄራዊ ባንኪ ኢትዮጵያ ሎማዓልቲ ስርዓት ምሕደራ ሸርፎ ወጻኢ መምሕያሹ ኣፍሊጡሎም ኣመሓዳሪት ብሄራዊ ባንኪ ማሞ ምህረቱ ኣብ ዝሃብዎ መግለጺ ካብ ሎማዓልቲ ጀሚሩ ኣብ ስራሕ ዝውዕል ዝመመሓየሺ ኢትዮጵያ ተወዳዳሪን ዕዳጋ ተኮርና ናብ ዝኾነ ሸርፎ ወጻኢ ከም ዘሰጋግራ ተዛሪቦም ይህ ከዛሬ ጀምሮ ስራ ላይ የዋለው ታሪካዊ ለውጥ በአጭሩ ኢትዮጵያን በገበያ ላይ ወደ ተመሰረተ ተወዳዳሪ የውጭ ምንዛሬ ስርዓት እዚ ካብ ሎሚ ጀሚሩ ኣብ ስራሕ ዝውዓለ ታሪካዊ ለውጢ በሓጺሩ ኢትዮጵያ ኣብ ዕዳጋ ብዝተመስረተ ተወዳዳሪ ስርዓት ሸርፎ ወጻኢ ከም ዘሰጋግራን ኣብ ኢኮኖሚ ነዊሕ እዋን መሕለኻ ኮይኑ ጸንሐን ሱር ሰደደን ዘይምርጋዕን ምዝባዕን ማክሮ ኢኮኖሚ ከም ዘመሓይሽ ይእመን እቲ ምምሕያሽ ሸርፎ ወጻኢ ተግባራዊ ዝገብር ብመሰረት መምርሒ ተሓዲሽ ሸርፎ ወጻኢ እዚ መምርሒ እዚ ኣብ ስራሕ ዝርከቡ ብርክት ዝበሉ ምሕደራ መምርሕታት ሸርፎ ወጻኢ ኣማሓይሹ እዩ ተበታቲኖም ዝነበሩ ዝተፈላለዩ መምርሕታት ሸርፎ ወጻኢ ኣብ ሓደ ንኽጠቃለሉ ገይሩ እዩ እዚ መምርሒ ካብ ሎሚ ጀሚሩ ኣብ ስራሕ ውዒሉ ኣሎ ብሄራዊ ባንኪ ኢትዮጵያ ናህር ዋጋ ዘረጋግአሎም ሓደሽቲ ፖሊሲታት ገንዘብ ኣብ ስራሕ ምውዓሎም እቶም ኣመሓዳሪ ብሄራዊ ባንኪ ተዛሪቦም እቲ ባንኪ ካብ ዝሓለፈ ዓመት ጀሚሩ ኣብ ዕቤት ልቓሕ ባንኪ ካብ ዘቐመጦም ገደባት ብተወሳኺ ንዕቤት ገንዘብ እቲ ስርዓት ምምሕያሽ ሸርፎ ወጻኢ ንከይሽርሸር ንምክልኻልን ናህሪ ዕዳጋ ድማ ንምቁፅጻርን ዘኽእል ኣብ ተመን ወለድ ዝተመስረተ ሓዱሽ ፖሊሲ ገንዘብ ኣብ ቀረባ እዋን ተግባራዊ ምግባሩ እውን ኣዘኻኺሮም ነቲ ሕዚ ዝተገብረ ለውጢ ዝሕግዝ ልዑል ደገፍ ከም ዝተረኽበውን ኣይተ ማሞ ምህረቱ ኣረዲኦም የገንዘብ ሚኒስተር ሰፊ የገቢ መሰረት በመጣልና ሚኒስተር ገንዘብ ስራሕ መሰረት እቶት ብምንባርን ናህሪ ዋጋ ዘየስዑ ሜላታት ፋይናንስ ብምጥቃምን ከምኡውን ካብ ብሄራዊ ባንኪ ዝውሰድ ቀጥታዊ ልቓሕ ብዝተኻእለ መጠን ንኽተርፍ ብምግባር ድሌት ወጻኢ መንግስትን ምዕዋዝ ዘኽእል ስጉምትታት ኣብ ስራሕ ምውዓል ጀሚሮም እዮም ኣብ መወዳእታ እውን ወጻእታት እዋን ስግግርን ሸርፊ ወጻኢ ዘስዕቦም ሸቐጣትን ንምንካይ ዝሕግዝ 10.7 ቢልዮን ዶላር ዝግመት ልዑል ድጋፍ ገንዘብ ካብ መሻርክቲ ወጻኢ ተረኺቡ እዩ እዚ ድጋፍ ካብ ትካል ገንዘብ ዓለም ካብ ባንክ ዓለምን ካብ አለቃሕቲ ዝርከብ እዚ ሪፎርም ዝምልከቱውን ይሐውስ እዩ ካብዚ ብተወሳኺ ካብ ፈተውቲ ሃገራት ኣብ ተቐማጢ ሒሳብ ማእኸላዊ ባንክን ኣብ ልውጥ ገንዘብ ሃገራትን ተወሳኺ 2.8 ቢልዮን ዶላር ኣሜሪካ ተረኺቡ እዩ እዚ ካብ ትካል ገንዘብ ዓለም ካብ ባንክ ዓለምን ማሓዙት ሃገራትን ዝተረኸበ ሃፍቲ ጽንኩራት ስራሕቲ ሪፎርም መንግስቲ ዘገናዘበን ኣብ ኣህጉረ አፍሪካ ዝለዓለ ካብ ዝበሃሉ ደገፋት ገንዘብ ተረቋሕ እዩ ኣብ ሸርፎ ወጻኢ ወይ ድማ ኣብ ክፍሊት ኣገልግሎት ስራሕቲ ምድንጋራት ዝተኸልከሉ ምዃኖም እውን ተገሊጹ እዩ ብሄራዊ ባንኪ ኢትዮጵያ ብፍላይ ድማ ውፅኢታት ቴክኖሎጂ ብምጥቃምን ከከም ኣድላይነቱ ምስ ድሕንነት ፋይናንስን ካልኦት መኽበርቲ ሕጊ ኣካላትን ብምትሕብባር ዝግበሩ ስራሕቲ ክትትልን ቁፅፅርን ከም ዝገብር ተዛሪቦም ሕጊ ኣብ ልዕሊ ዝመሓላለፉ ድማ መሃራይ ስጉምቲ ክውሰድ ኢሎም በቀጣይ ሳምንታትና ወራት የኢትዮጵያ ብሔራዊ ዝቕጽሉ ሰሙናትን ኣዋርሕን ብሔራዊ ባንኪ ኢትዮጵያ ናብ ሓድሽ ስርዓተ ምሕደራ ሸርፊ ወጻኢ ዝግበር ስግግር ዕውት ንክኸውን ትኹረት ሂቡ ክንቀሳቐስ እዩ ነቲ ሓድሽ ማዕቐፍ ገንዘብ ፖሊሲ ብምትግባር ዋጋ ንምርጋዕ ዘኽእል ቁልፊ እጃሙ በርቲዑ ክቕጽል እዩ ተፈጻምነት እቲ ፖሊሲ ንምርጋጽ ኣገደስቲ ዝኾኑ ምምሕዳራዊ ስጉምታት ክወስድ እዩ ኣብ ዝቕጽሉ ኣዋርሕ ንስራሕቲ ቁፅፅር ክትትልን ፍሉይ ትኹረት ክህብ እዩ መብዛሕትኦም ስራሕቲ ሸርፊ ወጻኢ ብውክልና ናብ ባንክታት ብምምሕልላፎም እቶት ባንክታት ነቲ ሓድሽ መምርሒ ሸርፊ ወጻኢ ብጥቡቕ ብዛዕባ ብምትግባሮም ብፍላይ ድማ ሸርፊ ወጻኢ ንሕጋዊ ዕድጊታት ምውዓሉ ጥራሕ
ብዛዕባ ምርጋዕ ብሔራዊ ባንኪ ጥቡቕ ክትትል ክገብር እዩ ካብዚ ብተወሳኺ ባንክታት ካብ ኣታዊ ንግዲ ወፃኢ ካብ ዝርከብ ክፍፍል ሸርፊ ወፃኢ ዝወፁ ደንብታትን ብዛዕባ ባንክታት ዕለታዊ ሸርፊ ወፃኢ ሃብትን ዕዳጋን ዝተቐመጡ ገደባት ከምኡውን ዘይሕጋዊ ዝውውር ገንዘብ ንምቁፅጻር ንዝተዘርግሑ ኣሰራርሓታት ብጥቡቕ ክፍጸሙ ይግብኦም። ኢትዮጵያ ቅልጡፍ ክፍትን ተወዳዳርን ካብ ዝኾኑ ኢኮኖሚ ኣፍሪቃ ተረቋሒት ንምዃን ብዝጀመረቶ ጉዕዞ ለውጢ ቁልፊ ተዋሳእቲ ሸርፊ ወፃኢ ዝሃገርን ማሕበረሰብ ባንክን ከምኡውን ሰፊሕ ማሕበረሰብ ንረብሓ ኢትዮጵያን መላእ ህዝባን እንትብሉ ንዕውትነት እዚ ሓዱሽ ስርዓት ምምሕዳር ሸርፊ ወፃኢ እጃሞም ንክዋፅኡ ኣመሓዳሪ ብሔራዊ ባንኪ ማሞ ምህረቱ ፃውዒት ኣቕሪቦም። ኣብ ክልል ደቡብ ዞባ ጎፋ ዘጋጠመ ተፈጥሯዊ ሓደጋ ምህማም መሬት ህይወት ብዙሓት ዝቐጠፈ እዮም። ነዚ ስዒቡ ድማ ዝተፈላለዩ ክፋላት ሕብረተሰብ ሰብኣዊ ሓገዝ እናገበሩ ይርከቡ። ሕብረተሰብ ካብ ከም ዝበሉ ሓደጋታት ዓርሱ ንክሕሉ ከም ዝግባእ ድማ ተገሊጹ እዮም። ደሃብ ያሲን ኣብ ደቡብ ኢትዮጵያ ዞባ ጎፋ ኣብ ነበርቲ ወረዳ ኬንቾ ዘጋጠመ ተፈጥሯዊ ሓደጋ ኣዝዩ ዘሐዝንን ዘደንግፅን እዩ። እዚ ሓደጋ ራዕዲ መሬት ንብዙሓት ህይወት ምስኣን ዘሳጥሐ እዩ። ኣብቲ ከባቢ ዳርጋ ነበርቲ ሓደ ቀበሌ ዝኾኑ በቲ ሓደጋ ህይወቶም ስኢኖም እዮም። ነዚ ስዒቡ እውን መንግስቲ ዝተፈላለዩ ትካላት ሚኒስተር ከምኡውን ዝተፈላለዩ ክፋላት ማሕበረሰብ ጉድኣት ንዝበፅሖም ነበርቲ ከባቢ ሓገዝ እንዳገበሩ ይርከቡ። ካብ ቀዳማይ ሚኒስተር ዶክተር ኣብይ ኣሕመድ ክሳብ ዝተፈላለዩ ላዕለዎት ሓለፍቲ እውን ኣብቲ ከባቢ ብምኻድ ነቲ ሕብረተሰብ ኣጽናኒዖም እዮም። ኮሚሽን ኣመራርሓ ሓደጋ ስግኣት ሚኒስተር ትካላት ከከም ሓላፍነቶም ናብቲ ከባቢ ብምኻድ ሓገዝ እንዳገበሩ ይርከቡ። ከም ኣብነት ሚኒስተር ጥዕና ሰብ ሞያ ጥዕና ናብቲ ከባቢ ብምልኣኽ ግልጋሎት እንዳሃበ ይርከብ። ብተወሳኺ መንግስቲ ንሰለስተ መዓልትታት ብሔራዊ ሓዘን ኣዋጅ ኣዊጅ እዩ። ብተወሳኺ እውን ቀዳማይ ሚኒስተር ዶክተር ኣብይ ኣሕመድ ኣብቲ ቦታ ተረኺቦም ንህዝቢ እቲ ከባቢ ኣጽናኒዖም እዮም። ታሳ ደንዳሞ ርእሰ ምምሕዳር ክልል ደቡብ ጥላሁን ከበደ እውን ንዝተገበረ ሓገዝ ምስጋና ኣቕሪቦም እዮም። ኢትዮጵያውያንና ኢትዮጵያውያን ያልሆኑ በሙሉ ከዚህ ኢትዮጵያውያን ንዝኾንኩም ብምሉእኹም ካብዚ ሓደጋ ልተረፉ ወገናት ንምሕጋዝ እናገበርኩምዎ ንዘለኹም ምንቅስቓስ ብጣዕሚ ኢና ነመስግን። እዚ ትምህርቲ እዩ፣ ምልክት ሕውነት እውን እዩ። የቐኒየለይ በቲ ዘጋጠመ ሓዘን መንግስቲ ምስ ህዝቢ ሓዘን ንምክፋል መምፅኡ እውን ነመስግን ክብሉ ተዛሪቦም የገጠመን ከባድ ልብ ሰብሮ ሁላችንን የሚያሳዝንና የሚያስለቅስ ዘጋጠመና ኣዝዩ ከቢድ ልቢ ዝሰብር ሓዘን ምዃኑ ዝፍለጥ ዋላ እኳ ተኾነ ቀዳማይ ሚኒስተር ኣብይ ኣሕመድ ብኣካል ምስ ህዝበይ ተረኺበ ነዚ ሓዘን ክካፈልን ከጸናንዕ ይደልየ ኢሎም ነዚ ኣጸጋሚ ዝኾነ ኣቀማምጣ መሬትን መንገዲ ሓሊፎም ተረኺቦም እዮም። ደቀይ ኣቦይ ኣደይ ኣብ ውሽጢ መሬት ተቐቢሮም ካሊእ ይትረፍ ብኣካል ተረኺበ ግና ከጸናንዖም ይግበአኒ ኢሎም ብኣካል ተረኺቦም እዮም። ካብ ከምዚ ዓይነት ሓንደበታዊ ሓደጋ ይሰውርኩም ስለዚ መጻኹምን ስለዚ ረኣኹምናን ብሽም መንግስቲ ትክልልን ብሽም እዚ ህዝቢ ምስጋናይ ምቕራብ ይፈቱ። ኣብ ክልል ደቡብ ዞባ ጎፋ ዘጋጠመ ተፈጥሯዊ ሓደጋ መሬት ራዕዲ ስዒቡ ልኡኻት ሕብራት ዓረብ ኤምሬትስ ሰብኣዊ ሓገዝ ብምሓዝ ናብቲ ከባቢ ብምኻድ ኣረኪቦም እዮም። ካብ ውሽጢ ዓዲ እውን ዝተፈላለዩ ግብረሰናይ ትካላት ተፈለጥቲ ሰባት ሚኒስተር ምክልኻልን ካልኦት ሰባትን ሰብኣዊ ሓገዝ ኣበርኪቶም እዮም። ግልጋሎት ኮሚኒኬሽን መንግስቲ ኣብ ዘውፅኦ መግለፂ ከምዚ ዝበሉ ሓደጋታት ንኸይፍጠሩ ዝተፈላለዩ ክልላት መንግስቲ ንሕብረተሰብ ጥንቃቐ ንክገብር ግንዛቤ ከጨብጡ ከም ዝግባእ ገንዚቡ ሕብረተሰብ እውን ኣብዚ እዋን ክረምቲ ስዒቡ ካብ ዝፍጠሩ ተፈጥሯዊ ሓደጋታት ብዝተኸኣለ መጠን ዓርሱ ክሕሉ ከም ዝግባእ እዩ ዝተገለጸ። زين عدقام መንገዲ ኣየር ኢትዮጵያ ኣብ 2016 ዓ.ም ልዕሊ 7 ቢልዮን ዶላር ኣታዊ ከም ዝረኸበ ኣፍሊጦም። ዋና ፍጻመ ስራሕቲ መንገዲ ኣየር ኣይተ መስፍን ጣሰው ኣብ ዝሃብዎ መግለጺ ኣብዚ ዓመት ዓለም ለኸ ቁፅር በረርኡ ናብ 139 ክብ ከም ዘበለ ተዛሪቦም። በረራ ውሽጢ ዓዲ ድማ 22 ከም ዝበፅሐ ኣብሪሆም። ስሉጥ ተመራፅን ኣተማምነቱ ዘረጋግፅ ዘለዎት መንገዲ ኣየር ጉዕዞ ምዕባልኡ ተጠናኺሩ ክቕፅል ኢሎም። መዕርፎ ነፈርቲ ያቤሎ፣ ሚዛን ኣማን፣ ጎሬ መቱ፣ ነገሌ ቦሮናን ደብረ ማርቆስን ኣብ ቀጻሊ ዓመት ከም ዝዛዘም ሓቢሮም። ዜና ወጻኢ
እስራኤል በተሻዓተ ከተማታት ደቡባዊ ሊባኖስ ልዕል መጥቃዕቲ ከም ዝፈጸመት ተገሊጾም